ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፋሽስቲ ኣብይ ኣሕመድ ብነፋሪቱ ኩናት ብዝገበሮ ደብዳብን ብወተሃደራቱ ድማ ሓዊ ብምቅፃልን ከተማ የጭላ ዳርጋ ሙሉእ ብሙሉእ ከም ዘዕነዋ ተገሊጹ ኣሎ። ድሕሪ ሒደት ሰዓታት ግና ሰራዊት ፋሽስቲ ኣብይ ኣሕመድ ኣብ ከተማ የጭላ ምስ ሽሾ ሰራዊቱ ከም ዝተደምሰሰ ዝፍለጥ እዩ። ኣብዚ ዙርያ ዝተዋደደ ጸብጻብ ወኪልና ኣንገሶም ኣብርሃ ካብ ሓራ መሬት ከም ዝስዕብ ከቕርበልና እዩ። ብገንዘብን ብሓይልን ዘይንበርከኽ ህዝቢ የለን ብዝብል ዘይበሰለ ናይ ህፃን ኣተሓሳስባ ተታሊሉ ናብ ዘይወፅኦ ሽግር ዝጠሓለ ፋሽስት ኣብይ ኣሕመድ ባዕሉ ዝወልዖ ሓዊ ንባዕሉ ይልብልብ ኣሎ። ሕዚ እውን ዝሕዞን ዝጭብጦን ጠፊእዎ ዘሎ ኣብይ ኣሕመድ ኣብ መወዳእታ ኣፈመቱ በፂሑ ሰንድልድል ክብል ይረኣይ ኣሎ። ናይ ኣፍሪካ ዓንታር መከላኸሊ ሃገር ሃኒፃ ዝነበረት ሃገር እውን ኣብ ውሽጢ 3 ዓመት ሓመድ ደበ ኣትዩ ኣሎ። ሓይሊ ኣየራ ኣብ ናይ ትግራይ ኩናት ሃንኲታ ካብ ኤርትራ ብዋሕስ ተለቂሓ ህዝባ ተደብድብ ሃገር ኮይና እውን ኣላ። ካብ ግዜ ናብ ግዜ ዓቕሙን ብቕዓቱን እናጎልበተን እናዕበየን ዝመጽእ ዘሎ ሰራዊት ትግራይ ብኣንጻሩ ካብ ሕዚ ንደሓር ማንም ሓይሊ ደው ከም ዘየብሎ የመስክር ኣሎ። ናይዚ መርኣዪ ድማ ካብ ሰነ 11 ጀሚሩ ክሳብ ሰነ 19 ኣብ ዝተገበረ ኩናት ጥራሕ ብርክት ዝበለ ሰራዊት ኣብይ ኣሕመድ ተደምሲሱ እዩ። ከባቢ ሸውዓተ ክፍለ ጦራት እውን ካብ ጥቕሚ ወፃኢ ኮይነን እየን። ብፍላይ ድማ ካብ ሸውዓተ ሕጉም ናብ የጭላ ኣብ ዝወስድ መንገዲ ካብ ሰነ 16 ጀሚሩ ኣብ ዝተገበረ ጽዕጹዕ ኩናት ሰራዊት ኣብይ ኣሕመድ ሒዝዎ ዝመጸ ቁጽሪ ሰራዊት ኣሽኳይ ዶ ቀቲልካስ ቆጺርካ እውን ዝውዳእ ኣይነበረን። ፋሽስት ኣብይ ኣሕመድ ካብ መላእ ትግራይ ዝዘረፎም ንብረታት ብኣንፈት የጭላ ናብ ክልል ኣምሓራ ጽዒኑ ንምሕላፍ ሽሾ ሰራዊት ተሰሊፉ ዝኣተወ እንትኾን፣ ብነባር መሪሕነትን ብሓዱሽ መንእሰይን ውህድ ዓቕሚ ዝተዋቐረ ሰራዊት ትግራይ ግን ነቲ ሽሾ ሰራዊት በቲ ዝለመዶን ዝፍለጠሉን ናይ ቆረፃ ስልቲ ንጸላኢ በታቲኑ ከተማ የጭላን ከባቢኣን ብሬሳ ጸላኢ ኣዕለቕሊቕዋ ኣሎ። ብሓፈሻ ኢትዮጵያ ትበሃል ዓዲ መከላኸሊ ሃገር ዘይብላ ትተርፍ ኣላ። ሰራዊት ኣብይ ኣሕመድ ሓመድ ትግራይ ይበልዖ ኣሎ። ንሰራዊት ትግራይ ፊት ንፊት ገጢሙ ንምስዓር ብርኩ ዝጠለሞ ሰራዊት ፋሽስት ኣብይ ኣሕመድ ብረት ንዘይዓጠቑ ንጹሃን ዜጋታት ረሺኑን ሓሪዱን እዩ። ኣብ ከተማ የጭላ ጓል 90 ዓመት ሽማግለ ዝርከብኦም ሽዱሽተ ነበርቲ እቲ ከተማ እውን ቀቲሉ እዩ። ንከተማ የጭላ እውን ሙሉእ ብሙሉእ ክበሃል ብዝኽእል መልክዑ ብሓዊ ኣንዲድዋ እዩ። ቅድሚ ገዛውቲ ምቅጻሉ እውን ኣብታ ከተማ ዝነበረ ንብረት ኩሉ ዘሪፉ ክወስዶ ሞኪሩ እዩ። ከተማ የጭላ ከም ዘይነበረት ዓንያ እያ። እቲ ዝገርም ግን እዞም ደመኛታት ህዝቢ ትግራይ ትግራዋይ ምጥፋእ ጥራሕ ከይኮነስ ትግራዋይነት እውን ከጥፍኡ እዮም ፈቲኖም። ምንም ዘይኣበሳ እንስሳት ናይ ተጋሩ ብምዃነን ጥራሕ ብናይ ኣብይ ኣሕመድ ወታደራት ጥይት ተቐቲለን እየን። ጉድ ናይዚኦምስ ብዙሕ እዩ። ንከተማ የጭላ መዓርግ ክህቡ ተባሂሎም ዝተተኸሉ ናይ ጎደና ተኽልታት እውን ቆሪጾሞም እዮም። ወታደራት ኣብይ ኣሕመድ ደጊመ ንዓድና ክንምለስ ኢና ብምባል ዝኸኣልዎ ኩሉ ግፍዒ ኣብ ልዕሊ ነበርቲ ከተማ የጭላ ፈጺሞም ገጾም ናብ ክልል ኣምሓራ ገይሮም ዝተዘረፈ ንብረት ዝጸዓና መኻይኖም ሒዞም ጉዕዞ እንትጅምሩ ግን ዝገጠሞም ነገር ካሊእ ኮይኑ ካብ ሰራዊት ትግራይ ዝተኸፈተሎም ዝተቐናጀወ መጥቃዕቲ በርጊጎም ፈቐዶ ጎቦታት ምልጥጥ ሓዙ። ጅግና ሰራዊት ትግራይ እውን እናሰዓበ ዝደቆሶም እንትኾን ኣይከኣልናን ኢሎም ኢዶም ከም ኣቦታቶም ባንዴራ ንዘምሰሉ ድማ ማሪኽዎም እዩ። ንየጭላ ከተማ ዘቃጸሉ ወታደራት ኣብይ ድሕሪ ሒደት ሰዓታት ኣብ ከተማ የጭላ ተጎንቢዮም ተረኺቦም። በዚ ዝተቓጸለን ሕርብ ኩምትር ዝበለን ኣብይ ኣሕመድ ድማ ናይ ዓወት ተግባሩ ቀጺሉሉ። በታ ካብ ኤርትራ ዝተለቅሓ ሚግ 29 ዝዓይነታ ነፋሪት ኩናት ንከተማ የጭላ ብተደጋጋሚ ብምድብዳብ ናይ ንጹሃን ዜጋታት ገዛውቲ ሙሉእ ብሙሉእ ኣዕንይዎ እዩ። ሰራዊት ትግራይ ኣብዚ ሕዚ እዋን በተን ካብ ጸላኢ ዝመንዝዐን መኻይን ገይሩ ሸናዕ ይብል ኣሎ። ህዝቢ የጭላ እውን ናብ ከተምኡ ምምላስ ጀሚሩ ኣሎ። ድሮ እኳ እንኳዕ ነዚ ጸላኢ ደምሰስኩምልና እምበር ንብረትስ ሰሪሕና ነጥርዮ ኢና ብምባል ንሰራዊት ትግራይ ምግቢ ኣዳልየን ምዕንጋል ዝጀመራ ዋዕሩ ርኢናስ ናይ ህዝቢ ትግራይ ናይ ሞራል ልዕልና ደሚሙና። ድሕሪ እዚ ምቁር ዓወት ኩሉ ኣባል ሰራዊት ትግራይ ኮነ ህዝቢ ትግራይ ደጋጊሙ ሓንቲ ቃል የስምዕ ኣሎ። ንሳ እውን ኣንታ ኣነስ እንኳዕ ትግራዋይ ኮንኩ ትብል እያ። እዚ ግን ባንዳታት ትርጉሙ ይፈልጥዎን። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ወኪል ድምፂ ወያነ ትግራይ ኣንገሶም ኣብርሃ ካብ ሓራ መሬት ትግራይ። ወራሪ ፋሽስቲ ኣብይ ኣሕመድ ኣብ ዝበዝሐ ከባብታት ትግራይ መብራህቲ፣ ስልኪ፣ ትራንስፖርትን ካልኦት መሰረታዊ ግልጋሎትን ከም ዝዓፀወን መካይን ውልቀ ሰባት ድማ ግዳጅ ብዝብል ይምንጥል ከም ዘሎን ተሓቢሩ ኣሎ። ወኪልና ካብ ከተማ መቐለ ኣብ ዙርያ ዘዋደዶ ጸብጻብ ኣሎ፣ ከም ዝስዕብ ድማ ከቕርቦ እዩ። ወራሪ ፋሽስት ኣብይ ኣሕመድ፣ ባዕዳዊ ወራሪ ሰራዊት ኢሳያስን ተስፋፋቲ ሓይልታት ትምክሕቲ ኣምሓራን ኣብ ዝሓለፈ ሸሞንተ ኣዋርሕ ኣብ ልዕሊ ህዝቢ ትግራይ ማእለያ ዘይብሎም ግፍዒ ኣውሪዶምን እናውረዱን ይርከቡ። እዞም ውሽጣውን ግዳማውን ባዕዳዊ ወራርቲ ሓይልታት ሳዕራብ ተላፊሎም ዘርኢ ህዝቢ ትግራይ ብምፅናት፣ ምድፋር ክብሪ እኖታት፣ መርሸንቲ ንጹሃት ሰባት፣ ወራርን ጉሕለትን ንብረት፣ ምዕናው መሰረተ ልምዓትን ህዝባዊ ግልጋሎታትን ካብ መረበትካ ምፍንቓልን ፈጺሞም እዮም። ብተወሳኺ ድማ ንህዝቢ ትግራይ ብጥይትን ብጥሜትን ዘርኡ ንምፅናት ካብ ዘለዎም ድሌት ካብቶም ኣብ ላዕሊ ዝተጠቐሱ ግፍዕታት ብተወሳኺ ሓረስታይ ትግራይ ዘርኡ ከይዓፅድ ኣብ ግራቱ እኽሊ ኣቃፂሎምሉ። ኣብ ገዛ ዝነበረ እኽሊ ድማ ንዘርኢ እኳ ከይሓደጉ ዘሪፎም ዝወሰዱ ወሲዶም፣ ዝተረፈ ድማ ምስ ሓመድ ማይን ሓሸዋን ሓዊሶም ጠምዩ ክጠፍእ ፈቲኖም እዮም። ካብዚ ሓሊፉ መሬቱ ሓሪሱ ከየለሳልስ ዘርኢ ከይዘርእ ኸልኺሎም እዮም። እዚ ጥራሕ ኣይኮነን። ኣብ መላእ ትግራይ ዓለም ለኻዊ ገበርቲ ሰናይ ትካላት ዘምፅእዎ ሓገዝ ናብ ህዝቢ ከይበፅሕ ብምኽልኻል ብጥሜት ክፀንት ፈቲኖም ኣይሰመረሎምን። ሕዚ ድማ ንልዕሊ ሓደ ሰሙን መንገዲ ብምዕፃው ናይ ኣየርን ምድርን ምንቅስቃስ ብምኽልኻል ንግዳዊ ምንቅስቃስ ብምዕፃው ህዝቢ ትግራይ ክጠምን ክፀንትን እናሰርሑ ይርከቡ። ብተወሳኺ ድማ ካብ መቐለ፣ መኾንን ማይጨውን ወፃኢ ኩለን ከተማታትን ገጠራትን ትግራይ ሙሉእ ብሙሉእ ናይ ስልኪ ግልጋሎት ክቋረፅን ማሕበራዊ ርክብ ህዝብና ደው ክብልን እናገበሩ ይርከቡ። ኣብ ዝተፈላለዩ ከተማታትን ገጠራትን ትግራይ ድማ መብራህትን ማይን ብምዕፃው ህዝቢ ትግራይ ኣብ ተወሳኺ ከቢድ ፀገም ክኣቱ እናገበሩ ይርከቡ። ኣብዚ ዛዕባ እዚ ዘዘራረብናዮም ወሃብቲ ርእይቶ ከም ዝስዕብ ይብሉ። ምንቅስቃስ ትራንስፖርት፣ ስልኪ፣ ኢንተርኔት፣ መብራህትን ማይን ካልኦት ግልጋሎታትን ብምዕፃው ህዝቢ ትግራይ ብጥይትን ብጥሜትን ናይ ምፅናት ተግባሮም ኣጠናኺሮም ከም ዝቐፀሉሉን ሕዚ ድማ ኣብ ቀዳም ሰንበትን ናይ ብርክት ዝበሉ ተጋሩ ንብረት ብፍላይ ተሽከርከርቲ ከም FSR፣ ኣይሱዙ፣ ሲኖትራክን ካልኦት ዓበይቲ ተሽከርከርትን ግዳጅ ብዝብል ምኽንያት ይጉሕሉ ከም ዘለዉ ሓቢሮም። ብኻልእ መዳይ ድማ ይብሉ እዞም ወሃብቲ ርእይቶ፣ ኣብ ዝሓለፈ ቀዳም ብሞተር ይኸይድ ዝነበረ መንእሰይ እዞም ወረርቲ ሓይልታት ኣብ ከባቢ ኣዋሽ ከም ዝረሸንዎን ሬስኡ ንምውሳድ ድማ ነቶም ወለዱ 15,000 ብር ክኸፍል ከም ዝገበርዎም ዝሓበሩ እንትኾን፣ ስለዚ እዞም ደመኛታት ምሕረት ከይገበሩ ንሬሳ ምውፅእ እኳ ክኸፍል ዝፈረዱ ኮነ ኢሎም ዘርኢ ትግራዋይ ካብ ምድረ ገፅ ዓለም ንምፅናት ዝተልዓሉ ብምዃኖም ተዋዲድና ቃልስና ብምሕያል ዕምሮም ክነሕፅሮ ክንገብር ይግባእ ክብሉ ሓቢሮም። ትግራይ ትስዕር፣ ሃለዋትናን ድሕንነትናን ብቕልፅምና። ወኪል ድምፂ ወያነ ትግራይ ካብ ከተማ መቐለ። ኣብ ወፍሪ ኣሉላ ኣባ ነጋ ጅግና ሰራዊት ትግራይ ኣብ ልዕሊ ሰራዊት ጉጅለ ፋሽስቲ ኣብይ ኣሕመድ ፍሉይ በርቃዊ መጥቃዕቲ ብምፍጻም ይድምስስ ከም ዘሎ ዘዘራረብናዮም ነበርቲ ጣብያ ጅራም ወረዳ ጭላ ኣበርገለ ገሊጾም ኣለዉ። ከም ርእይቶ እቶም ነበርቲ ንቐጻሊ እውን ኣብ ጎኒ ሰራዊት ትግራይ ብምዃን ካብኣቶም ትጽቢት ዝግበር ነገር ኩሉ ንምፍጻም ድልዋት ምዃኖም ኣረጋጊጾም ኣለዉ። ምስቶም ነበርቲ ጅራ ጻንሒት ዝነበሮ መሳርሕትና ተወልደ ብርሃነ ሰለሞን እዚ ዝስዕብ ጸብጻብ ኣዳልዩልና ኣሎ። ወይዘሮ ሓበስ መስፍን ይበሃላ። ኣብ ቁሸት 7 ትርጉም ወረዳ ጭላ ኣበርገለ እየን ዝነብራ። ኣብ ወፍሪ ኣሉላ ኣባ ነጋ ሓየት ሰራዊት ትግራይ ኣብ ልዕሊ ሰራዊት ፋሽስት ኣብይ ኣሕመድ በርቃዊ መጥቃዕቲ እንትፍጽም እኽለ ማይ ይቐብላ ነይረን። ኣብታ ዓውደ ውግእ ጅግና ሰራዊት ትግራይ ከም ኮኾብ እናተወርወረ ጸላእቱ እንትድምስስን እንትማርኽን ንውሉድ ወለዶ ዝሓልፍ ዘሕብን ታሪኽ ይሰርሕ ከም ዘሎ እየን ዝዛረባ። ከርናን ሓሊፉ እዩ። ዝራእቲ ተማዕዲቦም ተተኩሱ እዮም ኣለዉ። ንሳቶም እናተሳሕስሑ፣ እናተሳሕስሑ ኣትዮም ጎቦ ከይዶም ሓነቕ፣ ሓኒቖም ኣውሪዶሞ ክሓንኩ ውፂኦምና። ውፅእ ኢሎም ካብ ገዛና ካብ ጅምቲ ክብቲ ኣውፂኦምና። ሰብ ስርሖ ደቅና ጀጋኑ። ካብዚ ሓጉዝ ኢሎም ገና ክንዲ ዕድመ እንጀራ ይግበረሎም ኮፍ ኢሎም ደመወዝተኛታት ኮይኖም ክነብሩ ይግበሮም። ቅዱስ ሚካኤል ጽላሎት ዘይብሎም ውዑይ ኣብ ገዛ ይርኢና። ወደይ። ዘዘራረብናዮም ነበርቲ ጣብያ ጌራ ቁሸት 7 ትርጉም ዝኾኑ ቀሺ ብርሃኑ ገብራይ ብወገኖም ጅግና ሰራዊት ትግራይ ቅድሚ ሕዚ ተራእዩ ዘይፈልጥ ንዓለም ዘስደምም ፍሉይ ስርሒት እዩ ዝፍጽም ዘሎ ክብሉ ገሊጾም። ወዲ ትግራይ እዚ ሰራዊት እዚ ንሕና ድማ ኣብዚ ጣጣ እዚ ኣብዚ ቁም ነገር እዚ ክውዕል እዮም ዝብል ዕላማ ኣነ ትምኒት ኣይነበረኒ። ከመይ ምስቲ በዝሑ ምስቲ ኣፅዋር ክንደይ ኢልካ ቁፅሪ ኣበይ ጭራሽ ኣፅዋር ስለ ዝነበረ፣ ህዝቦም ግን ተበሊዖም ኣብዚ ማይ ዘይብሎም፣ ስንቂ ዘይብሎም፣ ኣብዚ ኣነ ብደንቢ ብደንቢ ዝባኖም እናኸደ ብቡምባ እናተዓፈኑ፣ ብዝኩሎ ፀሓይ ብዝኩሎ ፃምኢት ጎቦ ሓኒቖም ተውርድዎ። ብጣዕሚ ኣነ ገሪሙኒ፣ ብጣዕሚ ኣነ ምስ ብጣዕሚ ዘገርም እዩ። ብጣዕሚ ከምዚ ለለ ታሪክ ቅድሚ ሲናና ኣነ ደርግ ነበረ እውን እናረኣኹ መፅየ ብደንቢ ይፈልጥ እየ። 71 ዓመተ ምህረት ጥርናፈ ኮይነ ክሳብ 77 ተኻይደ እየ። ስለዚ ሽዑ ዝነበረ ኩናት ናኻቲ ኩናት ነገር እዩ። ሽዑ እኮ ዋላ ሓሙሽተ እናተገበረ ብደንቢ መካየሺ እናተገበረ ኮተሮ እናተገበረ ኣብ ዝኸድካዮ ዝናኻ ብደንቢ ብደንቢ እናተኸታተለ እዩ ነይሩ። ኣብዚ ግን ዋላ ወይ ትባሕዝኻ ታሪክ ስራሕ ኣብዚ ብጣዕሚ እዩ ነበር ዓለም ለክሰ እዩ ተሰሪሑ ማለት ሓቂ። ብኸመይ ካብ ኣግበይ ጀምሩ ክሳብ እዚ የጭራ ነኩ ነበረ ሰራዊት ብዙ የሆነ ስንቂ የሆነ ዕጥቂ ኮይኖም ብኢዶም እናኸዱ ምቹ ባላቶም ከምኡ እዩ። እና ብምንታይ ኢና ምክሪ ምዝኮ ንዓለም ለገረመኝ ግን እግዚኣብሔር ካብኦ ተፅአ እቶም ኣለዉ ኣድባራት ትግራይ ከምኡ ገይሩ ደገፍ እዚ ቆፂሉ ቆፂሉ ሽቱ በዚሑ ኣምላክ ለቁም ነገር ተወሲኹ። ከም ርእይቶ እቶም ነበርቲ፣ እቶም ሰራዊት ውልቀ መላኺ ኢሳያስን ሰራዊት ፋሽስት ኣብይን ኣብ ከባቢኦም ዘይተነገረ እምበር ዘይተፈጸመ ግፍዓዊ ቅትለት ይኹን እቲ ዝኸሓነ ጽልኢቶም ፈጺሞም እዮም ድሕሪ ምባል፣ ሕዚ ግን ሕነ ፈዳይ ሓየት ሰራዊት ትግራይ ኣብ ልዕሊ ጸላእቱ ዝፍጽሞ ዘሎ በርቃዊ መጥቃዕትን ዝሓርሶ ዘሎ መስተንክራዊ ዓወትን ዝነኣድ እዩ ኢሎም። ናቶም መፍትሒ ሕደጎ፣ ናቶም ምግቢ ወይ ድማ ስንቆም ሕደጎ፣ ክዳኖም ወይ ድማ ሒዞም እውን ኣፅዋር ካሊእ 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 ከዓ መቸም ኣድጊ ቻይና ኮይኑ ኣሎ ሓደ ሰብ ክዳን ይኹን ዋላ ምግቢ ክንደይ ታሪክ ዝሓዙ እዩ። እዚ ኩሉ ግን ስፖሮ ውዕለቶም ሓቢሮም ክትማሊ ዝበልዎ ታሪክ ርኢና፣ ታሪክ ርኢና። ከባቢ 9 ሕጉ ሓላፍነት ኣብ ገዛ ብዝተዓፀኹ ጀጋኑ ፍሉይ ሓይሊ ምስ ደቀይ ሽዱሽተ ርእሰይ ሓሙሽተ ርእሰይ ከባቢ ኣውፂኦምኒ። ደስታ ተሓጒስና ተሓጒስና ይበል ኢልና ተሓጒስና። ፍሉያት ሓይሊ ደቂ ትግራይ ይበል ኢልና ተሓጒስና ተደሲትና። ዝኾነ ፈቐዲኡ ፊሽታ ኮይኑ እናውቃዕኩም ሰራዊት ዘለዎ እናውቃዕኩም ሓላፍና ባዕሉ ብተኻለማ ሞቶም እዩ ባዕሉ ኣሕሊፍዎ ማለት ሓደ ሓላፊ እቶም ንጓሮ ጓደኛኡ ግን ኣብኡ ተለዉ እዮም ውሽጢ ገዛ ሸንቀት ኢሎምዎ። ተኸታ ፍሉይ ሓይሊ ፍሉይ ሓይሊ ተዓጢቖም ብደንቢ ኮይኖም ከቢቦም ሒዞም ቆሲሎም። ዕሱብ ሰራዊት ውልቀ መላኺ ኢሳያስን ሰራዊት ፋሽስት ኣብይን ተስፋሕፋሕቲ ሓይልታት ትምክሕቲ ገዛእቲ ኣምሓራን ካብ መሬት ትግራይ ከይወፁ ንሓንሳብን ንሓዋሩን ሓመድ ድበ ክሳብ ዝኣትዉ ኣብ ጎኒ ጅግና ሰራዊት ትግራይ ተሰሊፎም ዝኽእልዎ ኩሉ ንምፍፃም ድልዋት ምዃኖም እቶም ነበርቲ ተዛሪቦም። ንሕና እውን ብዝተኻእለና ኣዝማሪኒ ብዝሓዝናዮ እናቐበልና እናሸረፍና ሓለፉ ያይ ዝሓልፉ ኣለዉ ብዝተባሃሉ እንጀራ እናቐበልና ኣዝማሪኒ ማይ እናቐበልና ፀኒሕና ኢና። ውሽጣ ውሽጢ እውን እናሰርሕና መፂና ኢና። ኣብዚ ውሽጢ እዚ ሰላም እናሃለዎ ዓድና ንሕና ብውሽጣ ውሽጢ ንሳቶም ብለይቲ ዝኸዱ እንጀራ እንጀራ እናቐበሉ ማይ እናቐበልና መፂና ኢና። ሕዚ እውን ይኸፍአና እዩ። ኣምላክ እውን ኣፅሊልና ብሓቂ ንሕና ሽርክ ምኽድና ዝሰራሕናዮ ተመስገን እዩ። ካብዚ ወሲኹ ድማ ይምፃእ ወፂና ብሓደ ንሕና ድማ ንቕፅል ይስበል ትግራይ ትኻትም በሃል የርእየና ወሲኹ ወሲኹ። ዓባይ ድንቁላ እዚኣ ትሪዶ ፀላኢ ድሕሪ እንታይ ክብላዕ እንታይ ክብላዕ መገብርካ እግዚኣብሔር ግን ብቻ ርኢና ኣሎ ንኣምላክ ሓይሊ ትማሊ ዝሰርሐ ኢና። ጅግና ሰራዊት ትግራይ ምስ ደጀን ህዝቡ ጸላእቱ እናደምሰሰ ዓወት ኣብ ልዕሊ ዓወት እናሓፈሰ ብዝለዓለ ብልሓትን ተወፋይነትን ተዓጻጻፋይነትን ንቕድሚት እዩ ዝምርሽ ዘሎ። ኣሕዋትናን ድሕንነትናን ብቕልጽምና ትግራይ ትስዕር። ወኪል ድምፂ ወያነ ካብ ሓራ መሬት ትግራይ ተወልደ ብርሃን ሰሎሞን። ክቡር ዝባና፣ ክቡር ዝባና፣ ወረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ሓረስቶት ትግራይ ብጸላእትና ዘበጽሖም በደል ሓሊፉ ንሰራዊት ትግራይ ንምርኣይ ብምብቅዖም ኣዝዩ ከም ዘሐጎሶም ተዛሪቦም ኣለዉ። ሕዚ እውን ዝርዝርና ካብ ሓራ መሬት ከም ዝስዕብ ክቐርብ እዩ። ባዕዳ ደብዳብ ወራሪ ሰራዊት ኢሳያስ ኣፈወርቅን ውልቀ መላኺ ኣብይ ኣሕመድን ንዝሓለፉ ሸሞንተ ኣዋርሕ ዋላ እኳ ዝተፈላለዩ ግፍዕታት እንተፈጸሙሎም፣ ካብ ጸላኢ ተናጊፎም ምስ ሰራዊት ትግራይ ምርኻቦም ከም ዘሐጎሶም ሓረስቶት ትግራይ ገሊጾም። ሰራዊት ትግራይ ሕነ ዝተወጽዐ ህዝቡ ንምፍዳይ ይወስዶም ኣብ ዘሎ በርቃዊ መጥቃዕትታት፣ ሰራዊት ጸላኢ ምዉትን ቁስልን እንዳኾነ፣ ብርክት ዝበሉ ከበድቲ ናውቲ ኲናት እንዳማረኸ፣ ኣዝዩ ሰፊሕ ሓራ መሬት ትግራይ ብምፍጣሩ፣ ሓረስቶት መሬቶም ክሓርሱን ብዝራእቲ ክሽፍኑን ዕድል ረኺቦም ከም ዘለዉ እዮም ዝዛረቡ። ሓረስታይ ክንደያ ኣብ መገዛእ መሬቶም እንዳሃለዉ፣ ሰራዊት ባዕዳዊ ወራሪ ኢሳያስ ኣፈወርቂ ናብ ቁሸቶም ኣትዩ ንብረቶምን ጥሪቶምን ከም ዝዘረፎምን ህይወቶም ሓደጋ ሞት ኣንጸላልይዎ ከም ዝነበረን ይገልጹ። ኸዚ ኣነ ቆልዓ ነይራትኒ እያ ማለት እዩ። 10ይ ክፍሊ እናተምሃረት ነይራ። ደሓር ሞያ ክትኾነለይ እየ ክሽቅጥ እያ ኢለ ብዕራይ ሸይጠ 10,000 መናገጃ ሂበያ ማለት እዩ። ደሓር ብድሕሪኡ መፂኡ ሻዕብያ ኣብ ዓደይ መፂኡ እንታይ ትገብር ኣለኻ ኢሉኒ። ገዛ ይጎስሊ ኣለኹ። በናሓውሲ ኮይኖም ክልተ ኮይኖም ኣፈራሪሖም ኣውፂኦም ደቂ። ደሓር ብለውፃኹ ግን ዘውልና ንብረት ብምሉኡ ወሪሮም ወሲዶም። ደሓር ንኣውፃ ኢሎም ዕንጨይቲ ኣውፂኦም ወሲዶም ማለት እዩ። ክልተ ኮይኖም ምስ ወሰድኒ ናብ ርሑቕ ቦታ ልዮ ወሲዶም ዕንጨይቲ በለ ፅር ኢሎም ወሲዶም ናብኡ ወሲደ ኣውፂሐዮ። ባዕዳዊ ወራሪ ሰራዊት ኢሳያስ ኣፈወርቂ ንብረትን ጥሪትን ምውሳድ ከይኣኽሎም ኣብ ገዝኡ ንዝጸንሐ ሓረስታይ እውን ንምቕታል ንድሕሪት ከም ዘይብል ኣብ ልዕሊኦም ዝበጽሐ በደል ኣብነት ገይሮም ሓረስታይ ህንደያ ይዛረቡ። ስማዕ ኣስፊርኒ፣ ኣቤት፣ እንታይ እስኻ፣ እንታይ እዩ ኮይኑ ካልእ ትሃድም? ኣነ ገዛ ሕሉ ትብል በሃል ኣሎ፣ ግን ገዛ እየ ሕሉ ኣለኹ ኢለዮ። ዋ፣ ደሓር እንታይ ኢሉኒ ሓደ ነበረ ግን፣ ኣታ እዚ እኮ ጽባሕ እንደገና ወያነ ኮይኑ ክወገና እዩ። ነጸግዖ ዶ ኢሉኒ እዩ ሓደ። ኣይ ግደፎም፣ ይኽድ፣ ይኽድ፣ ግደፉ፣ ግደፉ። እንታይ ማለት እዩ ነጸግዖ ዶ? እንዴ፣ ከጸግዖ ዶ ክወቕዓካ ኢሉ፣ ክወቕዖ ዶ ማለት እዩ? ከጸግዖ ዶ ኢልዎ እዚ ሓደ፣ ግደፎ፣ ግደፎ፣ ይኽድ ገዝኡ ስርሖ ኢሉ። ካብኡ ግን ገዛ መጺአ፣ ካብኡ ድሕሪኡ ግን ከፍተይ ሒዘ ገሊለ ከይደ ማለት እዩ። ሰራዊት ትግራይ ካብ እዋን ናብ እዋን እናገበለን እናዓንተረን ምምፅኡ ዝገለፁ ሓረስታይ ህንደያ፣ ሰራዊት ትግራይ ኣብ ዝሓፀረ እዋን ሙሉእ ዓወት ከም ዝጭብጥ እውን እምነቶም ገሊፆም። ንስዕር ኢና፣ ገዲም ክስዕር እዩ ዝብል እምነት ኣለኒ። ኣበይ ሞርታል እንጂ እዩ። ኣብ ገዛይ ዝነበረ ትማል ብዓይኒ ርእየ እየ ሞርታላት። ሞርታል እንድሕር ሒዙ ብሓደ ሞርታል እኮ ተቐዳማይ ደምሲስና ነይሩ እዩ። ግዜ ኮይኑ ማለት እዩ። ሞርታል እንድሕር ሒዙ መንግስቲ ውድብና ግን ጠቕላላ ልዕሊ ምዃኑ ይፈልጥ። በቃ ንስዕር ኢና፣ ወያነ ንስዕር እያ። ካሊእ ሓረስታይ ድማ ኣለዉ። ሓረስታይ ኣሰፋ ይበሃሉ። ጸላእቲ ህዝቢ ትግራይ ህወሓት ተደምሲሱ እዩ እናበሉ ለይትን ቀትርን የቃልሕዎ ዝነበረ ናይ ሓሶት ፕሮፓጋንዳ ከየደናገሮም ውድብን መንግስትን ትግራይ ዝሃብዎም ሓደራ ዝፈጸሙ እዮም። ካብኡ ግን ጸኒሕና፣ ኣብ ገዛ ጸኒሕና ግን ሸሞንተ ወርሒ ኣብ ገዛ ጸኒሕና በረኻ፣ ቀትሪ ለይቲ በረኻ ኢና ሰፊርና። ኣብዚ ግን ደስ ኢልና ኣብዚ ክበጽሕ ይመስለኒ። እዋ፣ ሓደራ ዝተሃብዋ 10 20 እዩ ነይሩ። ኣምፅኡልና ጀነሬተር ኢሎምና፣ ከይደ ናብ ጣብያ ከይደ ኣምፅኤ። እታ ጀነሬተር ይብለኽዋይ፣ ካብኡ ግን እታ ናፍጣ ኣምፅኤ እያ። ልዕሊ ሓሙሽተ ወርሒ ጸኒሓ እያ ኣብ ገዛይ። ካብኡ ግን ኸዚ ደስ ኢሉኒ ብጣዕሚ መኪና ብርዶ ክብላ ናብ ውድብና ኣምፅኤ ረኪበ እየ። 25 ሌትሮ። ሰራዊት ትግራይ ዓወት ኣብ ርእሲ ዓወት እንዳተጎናጸፈ ናብ ዝዓበየ ብርኪ ምብጽሑ ከም ዘሐጎሶም ዝተዛረቡ ሓረስታይ ኣሰፋ፣ ሓራ መሬት እንዳሰፍሐ ብምምጽኡን ሰራዊት ትግራይ ኣብ ከባቢኦም ብምህላውን ስራሕቲ ማሕረስ ከሳልጡ ከም ዝኸኣሉ ተዛሪቦም። እንዲያም ኣነ ኣብዚ ዝበጽሕ ለይመሰለኒ፣ መዳርያ ንግኒ መሰለና፣ ኸዚ ግን መድዘረለ ጀሚርያ ንባዕለይ። ኸዚ ደስ ኢልና፣ እንዲያም የተሓረሰ ሓጊ ነይሩ፣ ኸዚ ዝናብ ወቂዕና ግን ሓሪስና ዘር ጀሚረ ኣነ። ሓሪሰ እየ ማለት እዩ። ቅድሚ ሕዚ ኸ ሻዕብያ እናሃለወ ንሓርስ ኢና ከም ትሓስቡ ትፈልጡ ነይርኩም? ዋይ፣ ካብ ልመፀ የለይ። ብሱር ላብ ማሕረስ ዝበሃል የነበረና ቀሎ ብሱር ማለት። ማሕረስ ንሓርስ ላብ ዘር ንበፅሕ ሓሰብና እዩ ብሱር። ስቕ ኢሉ እቲ ፀገም በቃ ስቕ ኢሉ ጥቕልል ኢሉ ፀገም ይመስል መሲልና። ኸዚ ግን ደስ ኢልና በቃ ብጣዕሚ ስቕ ኢልና ላብ ዘርና ሰነና ኣቲና ኢና እዩ። ሰራዊት የመዝግቦም ዘሎ ዓበይቲ ዓወታት ደመኛታት ጸላእቲ ህዝቢ ትግራይ ካብ ምድምሳስ ሓሊፉ ኣብ ሓራ መሬት ዝነብር ህዝብና ናብ ልሙድ ህይወቱን ናብርኡን ክምለስ ምጅማሩ እዮም እቶም ሓረስቶት ገሊጾምልና። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ፋሽስቲ ኣብይ ኣሕመድ ዘራ ጸዊዑ ናብ ትግራይ ዘኽተቶ ሓይሊ ሰራዊት ሽትኡ ምጽናት ዓሌት ህዝቢ ትግራይ ምዃኑ ዝፍለጥ እዩ። ካብ ዝተማረኹ ወተሃደራዊ መኮንን መበል 11 ኣጋር ክፍለ ሰራዊት ዝተረኸበ ሰነድ ተደሪኹ ተወሳኺ ጸብጻብ መሳርሕትና ኣወጣሃኝ ብርሃነ እዚ ዝስዕብ ጸብጻብ ኣዳልዩልና ኣሎ። ብወፍሪ ኣሉላ ኣባነጋ ካብ ዝተማረኹ ወታደራዊ መኮንናት መበል 11 ኣጋር ክፍለ ሰራዊት ዝተረኽበ ሰነድ ከም ዘመላኽቶ፣ ተጋሩ ኣባላት እቲ ክፍለ ሰራዊት ብመንነቶም ጥራሕ ንዕቤት ከም ዘይምልመሉ ዘቃልዕ እንትኾን፣ እቲ ካልኣይ ድማ ኣባላት እቲ ክፍለ ሰራዊት ኣብ ትግራይ ቅትለት ሰላማውያን ሰባት፣ ስርቅን ዓመፅን ከም ዝፈጸሙ ብዝርዝር የቕምጥ። ኣብቲ ንኣብ ትግራይ ዝተዋፈረ ኣካል እዚ ደቡብ ዝኾነ መበል 11 ኣጋር ክፍለ ሰራዊት ዝነበሮ ኣፈጻጽማ ልእኽቶ ዝግምግም ቃለ ጉባኤ 305 ላዕለዎት መኮንናት፣ መስመራዊ መኮንናትን ታሕተዎት ሓለፍትን ከም ዝተረኽቡ ብምግላጽ፣ ኣባላት እቲ ክፍለ ሰራዊት ንህፃናትን ኣቕሽትን ሓዊሱ ሰብ ጸጋ ዕድመ ሓረስቶትን መናእሰይን ብምቕታሎም ህዝቢ ኣብ ጎኒ ሰራዊት ትግራይ ከም ዝተሰለፈ የመላኽት። የትግራይ ገበሬ፣ ወጣት፣ አሮጊት፣ ሽማግሌና ህፃናት ሳይቀር ጁንታ በሚል አገላለጽ በመፈረጅ በርካታ ሰላማዊ ሰዎችን አንገላትተዋል። ወጣቶችን በየመንገዱ የተገኙትን አስሮ ደብድቧል። ወጣት፣ ቄስ፣ አሮጊት ሳይቀር ገድለዋል። ሴቶችን አስገድደው ደፍረዋል። ወርቅ፣ ሞባይል፣ ገንዘብ በተናጠልም ሆነ በተደራጀ መልኩ ዘርፈዋል። የገበሬ ቤት በመስበር የዕለት ጉርሱ የሚያበስልበትን ምጣዱን ሰብረዋል። ፍየሉን፣ በጉን፣ በሬውን አርዶ በልተዋል። ኣባላት እቲ ክፍለ ሰራዊት ሞባይል፣ ገንዘብን ንብረትን ኣባይቲ ውልቀ ሰባትን መንግስትን ከም ዝሰረቑ ዘቕምጥ እቲ ግምጋም፣ ንብረት ሱር ኮንስትራክሽን ንመስርሒ ገዛ ፍሉይ ሓይሊ ኣምሓራ ተባሂሉ ብኮሎኔል ብርሃኑ ኣዱኛን ሌተናል ኮሎኔል ጸጋሁን ጎሽን ከም ዝተሰርቀን፣ ምስ ኤርትራ ተሓናፊጾም ዝዋግኡ ዝነበሩ ብርጌድ ወሃብቲ ድጋፍ እቲ ክፍለ ሰራዊት ካብ ሓደ ጨንፈር ባንኪ ንግዲ ኢትዮጵያ ጥራሕ 1.3 ሚልዮን ብር ምኽታሮም ከም ኣብነት የቕምጥ። የኢትዮጵያ ንግድ ባንክ ቅርንጫፍ የሆነን ከኤርትራ ጠላትን እየተዋጋ የመጣው የድጋፍ ሰጪ ብርጌድ ባንክ ቤትን ሰብሮ ገንዘብ በመከፋፈል በተደረገ ማጣራትና ቁጥጥር 1,300,000 ብር ከየግለሰቦቹ ተሰበሰበ። ሌላው ከሱር ካምፕ በተደራጀ መልኩ የወጣ ተንዲኖ፣ ሲሚንቶ፣ ጎማና ነዳጅ ለአማራ ልዩ ኃይል መኖሪያ ቤት ለመስራት በሚል ሽፋን በኮሎኔል ብርሃኑና በሌተናል ኮሎኔል ጸጋኸኝ ጎሹና በሌሎች ተባባሪዎች አማካኝነት አንድ ሲኖትራክ በአበርገለ ፖሊስ ተይዞ ጉዳዩ እየተጣራ የሚገኝ ነው። ሓለቓ 10 ኣሸናፍን ዝተባህለ ኣባል ብዛዕባ ጅግንነት ሰራዊት ትግራይ ይዛረብ እዩ። ንመንግስቲ የጽላእልእን ኣባላት ከስልሙ የለዓልን እዩ ብዝብል ጥሕሰት ስነ ምግባር ገምጊሙ ገበነኛ ዝበለ እቲ ቃለ ጉባኤ፣ ሰራዊት ትግራይ ካብ እዋን ናብ እዋን ይጠናኸር ከም ዘሎን ኣብ ዕዳጋ ሓሙስ ጉያ ንሞት ምክትል ኣዛዚ እቲ ክፍለ ሰራዊት ሓዊሱ ዝለዓለ ክሳራ ከም ዘብጽሐሎምን ይግምግም። ካሊእ ካብቶም ዝተማረኹ መኮንናት ዝተረኽበ ሰነድ ኣብ ዝሓለፈ ዓመት ወርሒ ጉንበት ዝተጻሕፈ እንትኸውን፣ ኣብቲ ብፌርማ ምክትል ኣዛዚ ንኣገልግሎት ሰብ ሃፍቲ መበል 11 ክፍለ ሰራዊት ኮሎኔል ሑሴን ኣስረስ ንእዚ ደቡብ ዝተጻሕፈ ደብዳቤ 14 ተጋሩ ብሰንኪ መንነቶም ጥራሕ ንዕቤት ከም ዘይተመልመሉ የመላኽት። ፋሽስት ኣብይ ኣሕመድን ወራሪ ሰራዊት ኢሳያስ ኣፈወርቅን ኣብ ትግራይ ዓለም ለኻዊ ትካላት ሰብኣዊ መሰል ዝምስክርሉ ዘለዉ ምጽናት ዓሌት ዝፍጽሙ ዘለዉ ኮይኖም፣ ተጋሩ ኣባላት ሰራዊት ምክልኻል ሃገር ነበር ብሰንኪ መንነቶም ጥራሕ ብርክት ዝበሉ ዝተቐተሉን ኣካሎም ዝጎደሉን ኮይኑ፣ ብኣሽሓት ድማ ብዘይ ምንም ገበንን ክስን ኣብ ኣብያተ ማእሰርቲ ተዳጒኖም ይርከቡ። ሃለዋትናን ድሕንነትናን ብቕልጽምና። ንድምፂ ወያነ ዝተዋደደ ጸብጻብ ኣውጥህን ብርሃነ ካብ ሓራ መሬት ትግራይ። ትግራይ ትስዕር። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድ ኣብ ቶጎጋ ኣብ ልዕሊ ሰላማውያን ሰባት ብዝፈጸሞ ደብዳብ ነፋሪት እቲ ከባቢ ናብ ምድራዊ ሲኦል ተቐይሩ ከም ዝነበረ ተገሊጹ ኣሎ። ኣብ ቶጎጋ ወናኒ ካፌ ዝኾነ ማዕረግ ዝተባህለ ወገን ኣብ ውሽጢ ትካሉ ብዙሓት ዓማዊል እናተኣናገደ ከሎ እቲ ደብዳብ ነፋሪት ከም ዝተፈጸመ ምስ ገለጸ፣ ድሕሪ እቲ ደብዳብ ዝኾነ ኩሉ ምጸተ ዓለም ከም ዝመስል ተዛሪቡ። ኩሉ ነገር ብጸሊም ትኪ ተሸፊኑ ልክዕ ሲኦል ይመስል ነይሩ፣ ደም ከም ውሕጅ እዩ ፈሲሱ ድሕሪ ምባል፣ ኣብቲ ናቱ ካፌ ጥራሕ ሸውዓተ ሰላማውያን ሰባት ከም ዝተቐተሉ፣ 30 ዝኾኑ ድማ ከም ዝቖሰሉን ኣብ ደገ ድማ ሬሳታት ተበታቲኑ ከም ዝረአየን ገሊጹ ኣሎ። ንባዕሉ ድማ ኣብ ርእሱ ከም ዝተወቕዐ ንኣሶሽየትድ ፕሬስ ብምጽራሕ ዘ ቴሌግራፍ ጸብጺቡ ኣሎ። ወተሃደራት ፋሽስቲ ኣብይ ኣሕመድ ሰብ ሞያ ሕክምናን ኣምቡላንስ መካይንን ናብ ቶጎጋ ከይሓልፋ ከም ዝኸልከሉ፣ በዚ ዝተለዓለ ድማ ብዙሓት ወገናት ህይወቶም ከም ዝሓለፈን መብዛሕትኦም ግዳያት ድማ ኣዴታትን ህፃናትን ከም ዝኾኑን እቲ ዜና ኣመልኪቱ ኣሎ። ልኡል ዝተባሃሉ ሓደ ሓረስታይ ክዳን ክዕድጉ ናብ ዕዳጋ ቶጎጋ ከም ዝኸዱን ኣብቲ ስፍራ ዋላ ሓደ ዕጡቕ ከም ዘይነበረን ምስ ገለጹ፣ በቲ ደብዳብ ነፋሪት እቲ ከባቢ ከም ዝተንቀጥቀጠ፣ ንሶም እውን እግሮም በቲ መጥቃዕቲ ከም ዝተወቕዑን ሬሳ 60 ዝኾኑ ሰባት ከም ዝረኣዩን ሓቢሮም እዮም። ኣብ ቶጎጋ ዝቆሰሉ ወገናት ጽዒነን ናብ መቐለ ኣምሪሐን ዝነበራ ኣርባዕተ ኣምቡላንሳት ወተሃደራት ፋሽስቲ ኣብይ ምሕላፍ ከም ዝኸልከላ ዝገለጹ ዮሃንስ ዝተባሃሉ ግዳይ ብሰንኪ እዚ ሓደ ሰብ ከም ዝሞተን ገሊጾም ኣለዉ። በቲ ደብዳብ ነፋሪት ዝቆሰሉ ሽዱሽተ ወገናት ድማ መቐለ ምስ በጽሑ በቶም ወተሃደራት ከም ዝተኣሰሩ እቲ ዜና ወሲኹ ኣመልኪቱ ኣሎ። ኣብ ትግራይ ክሳብ 900,000 ዝኾኑ ወገናት ንጥሜት ከም ዝተቓልዑ ተገሊጹ። ሓላፊት ትካል ተራድኦ ንዓለም ለኸ ልምዓት ኣሜሪካ ሳማንታ ፓወር ከም ዝበልኦም፣ ኣብዚ ሕዚ እዋን ኣብ ትግራይ ንጥሜት ተቓሊዖም ኣለዉ። እዚ ኣብ ትግራይ ተኸሲቱ ዘሎ ሓደጋ ጥሜት ኣብ ዓለምና ዝኸፍአ ጥሜት ከም ዝኾነን ብሚልዮናት ዝቑጸሩ ካልኦት ተጋሩ ድማ ኣብ ሓደጋ ከም ዝርከቡን እቲ ኩነታት ኣብ ዝቕጽሉ ሒደት ኣዋርሕ ከም ዝጋደድን ሎስ ኣንጀለስ ታይምስ ጸብጺቡ ኣሎ። ኣብ ትግራይ ተራእዩ ዘሎ ጥሜት ሰብ ስራሕ ከም ዝኾነን ብሰንኪ ፋሽስቲ ኣብይን ውልቀ መላኺ ኢሳያስ ኣፈወርቅን ከም ዝተኸሰተን ዝሓበረ ዜና፣ ወተሃደራት ክልቲኦም ፋሽስታውያን መራሕቲ ቀለብ ህዝቢ ትግራይ ከም ዝዘመቱን ከም ዘቃጸሉን፣ ሕዚ ድማ ሓረስታይ ትግራይ መሬቱ ከይሓርስ ከም ዝኸልከሉን ኣቃሊዑ። ፋሽስቲ ኣብይ ኣሕመድ ኣብ ትግራይ ጥሜት ዝበሃል የለን ከም ዝበለን ኣብ ሓራ መሬት ንዘሎ ህዝቢ ድማ ሰብኣዊ ሓገዝ ክወሃብ ኣይፈቅድን ኢሉ ከም ዝተዛረበን ሎስ ኣንጀለስ ታይምስ ሓቢሩ። ብወተሃደራት ፋሽስቲ ኣብይ ኣሕመድ ብግፍዒ ዝተረሸኑ ነበርቲ ማሕበረ ዴጎ ንቡር ስነ ስርዓት ቀብሪ ተገይሩሎም ኣሎ። እዞም ወገናት ቅድሚ ሒደት ኣዋርሕ ብወተሃደራት ፋሽስቲ ኣብይ ኣሕመድ ብሕሱም ግፍዒ ከም ዝተረሸኑን ኣብዚ ቅነ ድማ ኣዕጽምቶም ተኣኪቡ ከም ንቡር ከም ዝተቐበሩ ቴሌቪዥን CNN ሓቢሩ ኣሎ። ኣብ ማሕበረ ዲዮጎ ዓሪዶም ዝነበሩ ወተሃደራት ጸላኢ ኣብቲ ዝሓለፈ ሰሙን ካብቲ ከባቢ ስለ ዝለገሱ፣ ስድራ እቶም ግዳያት ነቲ ቀብሪ ከም ዝፈጸሙን በዚ ድማ ሩፍታ ከም ዝረኸቡን እቲ ጸብጻብ ኣፍሊጡ ኣሎ። ስድራ እዞም ብግፍዒ ዝተረሸኑ ወገናት ስነ ስርዓት ቀብሪ ፍትዋት ኣዝማዶም ይፍጽሙሎም ኣብ ዝነበሩ ሰዓት፣ ወተሃደራት ጸላኢ ኣብ ኣኽሱም ኮይኖም ብኸቢድ ብረት ነቲ ከባቢ ምድብዳብ ምስ ጀመሩ ግና፣ ንሳቶም ድማ ነቲ ቀብሪ ኣሞንጊዮም ክሃድሙ ከም ዝተገደዱ CNN ኣመልኪቱ ኣሎ። ብድሕሪ እዚ እቶም ወገናት ምሸት ተራኺቦም ነቲ ኣሞንጊዮም ዝገደፍዎ ስነ ስርዓት ቀብሪ ከም ዝዛዘምዎ እውን እቲ ዜና ወሲኹ ሓቢሩ ኣሎ። ኣሉላ ዝተብሃለ ወዲ 23 ዓመት መንእሰይ ሓደ ካብቶም ብግፍዒ ዝተረሸኑ ወገናት ከም ዝኾነ፣ ሓዉ ድማ መለለይ ካርድ ኣሉላ ምስቲ ተኣርዩ ዝወፀ ኣዕጽምቲ ከም ዝረኸበን እቲ ዜና ገሊጹ ኣሎ። ቅድሚ ሕዚ ኣሉላ እንትርሸን ሓዉ ኣብ ወርሒ ሚያዝያ ብቴሌቪዥን ሪኡ ከም ዘለለዮ፣ ሽዑ ድማ ምሒር ሓዘኑ ከም ዝገለጸን እቲ ዜና ኣዘኻኺሩ። ኣብ መወዳእታ፣ ፋሽስቲ ኣብይ ኣሕመድ ኣብቲ ዝሓለፈ ሰሙን ኣካይደዮ እየ ዝበሎ መረጻ ነጻን ሚዛናዊን ከም ዘይነበረ መንግስቲ ኣሜሪካ ኣፍሊጡ ኣሎ። እቲ ፋሽስቲ ኣብይ ኣብ ዝሓለፈ ሰሉስ ኣሳሊጠዮ እየ ዝበሎ መረጻ ብዙሓት ተቃወምቲ ውድባት ኣብ ዝነጸጉሉ፣ ቀንዲ ቀንዲ መራሕቲ ተቃወምቲ ፖለቲካውያን ውድባት ኣብ ዝኣሰረሉን ኣብ ዝተፈላለዩ ከባብታት ኢትዮጵያ ውግእን ግርጭትን ኣብ ዝካየደሉን እዋን ከም ዝተኻየደ ሚኒስትር ጉዳያት ወጻኢ ኣሜሪካ ምስ ሓበረ፣ ከይዲ እቲ መረጻ ድማ ነጻን ሚዛናውን ከም ዘይነበረ ኣመልኪቱ ኣሎ። ሕዚ ኢትዮጵያ ዘድልያ ሃገራዊ ዘተን ሓቋፊ ፖለቲካዊ መስርሕን ከም ዝኾነ ድማ እቲ ሚኒስተር ኣብ ዘውፅኦ መግለጺ ኣፍሊጡ ኣሎ። ብዘይካዚ እቲ መግለጺ ሰብኣዊ ሓገዝ ናብ ዝተጸገሙ ወገናት ብዘይገደብ ንኽቐርብ፣ ኣብ ትግራይ ዝተፈጸሙ ግፍዕታት ብግልጺ ክጻረዩን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ድማ ካብ ትግራይ ንኽወፅእን ከም ዘተሓሳሰበ ሚኒስትር ጉዳያት ወጻኢ ኣሜሪካ ዝዘርግሖ ጸብጻብ የመልክት። እምበኣር ከዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ንሕና እውን ኣብዚ ዛዚምና ኣለና። ብኻልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።